ከመይ ጸኒሕኩም ዝኸበርኩም ሰማዕትና? ዕለታዊ ዜና ስፖርት እንሆ። ትማሊ ሶኒ ምሸት ሰለስተ ሊጋት ኤውሮጳ ዝተፈላለየ ግጥማት ኣሰላሲሉ ነይሩ። ኣብ መድረኽ ፕሪምየር ሊግ ድማ ማንቸስተር ዩናይትድ ኣብ ሜዳ ንሳውዝሃምተን ዓዲማ ኣብ ዘካየደቶ ጸወታ ናብ ቀዳሞት ኣርባዕተ ክጽንበር ዝነበራ ተስፋ ተዓንቂጹ። ኣብቲ ግጥም ራሽፎርድን ማርሻልን ኣብ ናይ 3 ደቃይቕ ፍልልይ ክልተ ሸቶታት ብምምዝጋብ ጋንትኦም ነታ ኣቐዲማ ካብ ኣርምስትሮንግ ሓንቲ ሸቶ ብምቑጻር መሪሕነት ሒዛ ዝነበረት ሳውዝሃምተን ናይ ሓደ ጸብለልታ ሸቶ ከተንጽፈላ ኣኽኢሎማ ነይሮም እዮም። እቲ ጸወታ ንልዕሊ 90 ደቃይቕ ብመሪሕነት ሬድ ዴቪልስ ይቕለስ ብምንባሩ ዓወት ዩናይትድ ዝተረጋገጸ ይመስል ነበረ። እንተኾነ ግን ጸወታ ኩዕሶ እግሪ ክሳዕ ብዳኛ ናይ መፈጸምታ ፊስካ ዝነፍሕ ዘተኣማምን ዘይምዃኑ ንምዝካር ከምስሉ ተጻወትቲ ሳውዝሃምተን ኣብ ምዉት ግዜ ማለት ኣብ መበል 96 ደቂቕ ብመንገዲ ሚካኤል ኦባፌሚ ሸቶ ብምምዝጋብ 2 ብ2 ብዝኾነ ውጽኢት ሓንቲ ነጥቢ ከሲቦም ወጺኦም። ዩናይትድ ኣብዚ ግጥም እንተትዕወት ናብ ሳልሳይ ደረጃ ክትድይብ ዕድል ምረኸበት ነይራ እያ። 59 ነጥቢ ብምውህላል ብናይ ጸብለልታ ሸቶ ፍልልይ ካብታ ራብዐይቲ ዘላ ሌስተር ሲቲ ድሒራ ኣብ ሓምሻይ ደረጃ ተቐሚጣ ትቕጽል ኣላ። ብሉጽ ተጻዋታይ ናይቲ ግጥም ዝተሰምየ ኣንቶኒ ማርሻል እዛ ናይ ትማሊ ሸቶኡ መበል 50 ናይ ፕሪምየር ሊግ ሸቶ ኮይና ተሰኒዳ ኣላ። ማንቸስተር ዩናይትድ ኣብዚ ሕጂ እዋን ኣብ ኩሉ ውድድራት ምዃኑ እዩ ኣብ 18 ግጥማት ከይተሰዓረት እያ ትቕጽል ዘላ። ሳውዝሃምተን ብወገና ብናይ ሸቶ ፍልልይ ጥራይ ካብ ኤቨርተን ተፈልያ 45 ነጥቢ ብምእካብ ኣብ መበል 12 ደረጃ ትርከብ። ድሕሪ እቲ ግጥም በዚ ውጽኢት ዝጓሃየ ኣሰልጣኒ ዩናይትድ ሶልሻየር ጋንትኡ ሰለስተ ነጥቢ ክትሓፍስ ዝግባኣ ከም ዘይገበረት እዩ ተዛሪቡ። ኣብ መወዳእታ ደቂቕ ንዓወት ርኢኻ ክትስእና ከቢድ እዩ፣ ግና ኣብ ኩዕሶ እግሪ ዘጋጥም ነገር እዩ። ንሕና እውን ብኸምዚ ዓይነት ኣገባብ ብዙሕ እዋን ተዓዊትና ኢና። ሎማዓንቲ ግን ዓወት ኣይግባኣናን ነይሩ። ሳውዝሃምተን ጽቡቕ እዮም ተጻዊቶም ክብል ገሊጹ። ናይ ሳውዝሃምተን ኣሰልጣኒ ብወገኑ ካብቲ ግጥም ዓወት ክሓፍሱ ዝግብኦም ምንባሩ ተዛሪቡ ኣሎ። ማንቸስተር ዩናይትድ ሓሙስ ናብ ክሪስታል ፓላስ ተጓዒዛ እተሰላስሎ ጸወታ ናይዚ ሊግ ክህልዋ እዩ። ሰንበት ድማ ኣብ ሜዳ ዌምብለይ ኣብ ውድድር ፍርቂ ፍጻሜ FA ካፕ ኣንጻር ቸልሲ ግጥም ይጽበያ። ሎሚ ሰሉስ ምሸት ድማ ኣብ ፕሪምየር ሊግ ቸልሲ ኣብ ሜዳኣ ንኖርዊች ሲቲ ዓዲማ እተካይዶ ጸወታ ተሰሪዑ ኣሎ። ማንቸስተር ሲቲ ዝሓለፈ ዓመት ብማሕበር ኩዕሶ እግሪ ኤውሮጳ ማለት ዩኤፋ ብዝተጋነነ መጠን ወጻኢታት ንመሰጋገሪ ተጻወትቲ ብዝብል ክሲ ን2 ዓመት ካብ ኤውሮጳዊ መድረኻት ከም ዝተኣገደ ዝዝከር እዩ። እዚ ዜና ምስ ተዘርግሐ ድማ ኣብ መድረኽ ቻምፒየንስ ሊግን ዩሮፒያን ሊግን ዝሳተፋ ክለባት ፕሪምየር ሊግ ሓጎሰን ክገልጻ ናይ ግድን እዩ። ምኽንያቱ እዚ ዓባይ ክለብ ካብ መድረኽ ቻምፒየንስ ሊግ ናይ ምስታፍ ዕድላ ስለ ዝተኸልከለ። በዚ ድማ ክሳብ እዚ መድረኽ ፕሪምየር ሊግ ናብ ምዝዛም ገጹ ዘብርሓሉ ዘሎ ግዜ ክለባት ማንቸስተር ዩናይትድ፣ ቸልሲ፣ ሌስተር ሲቲ ናብ መድረኽ ቻምፒየንስ ሊግ ንምስታፍ ኣብ ዕበ ህልኽ እየን ተጸሚደን ዝርከባ። እዚ እናኾነ ግን ትማሊ ላዕለዋይ ቤት ፍርዲ ናይ ኩዕሶ እግሪ ነቲ ብዩኤፋ ኣብ ልዕሊ ማንቸስተር ሲቲ ዝተመሓላለፈ ውሳነ ከም ዘልዓሎ ኣፍሊጡ ኣሎ። በዚ ድማ ማንቸስተር ሲቲ ህላውነታ ኣብ መድረኽ ቻምፒየንስ ሊግ ኣረጋጊጻ ኣላ። እዚ ውሳነ ድማ ነተን ናብ መድረኽ ቻምፒየንስ ሊግ ንምስታፍ ኣብ ዓቢ ህልኽ ዝጸንሓ ክለባት ማንቸስተር ዩናይትድ፣ ቸልሲን ሌስተር ሲቲን ናብ ካልእ ዓቢ ህልኽ ዘእቱ ውሳነ ኮይኑ ኣሎ። እዚ ጥራሕ ኣይኮነን፣ እተን ናብ መድረኽ ዩሮፒያን ሊግ ንምስግጋር ኣብ ከቢድ ቅልስ ዝጸንሓ ክለባት ወልቭስ፣ ሸፈልድ ዩናይትድ፣ ኣርሰናል፣ ቶተንሃምን ባርንለይ እውን ኣሰንባዲ ዜና እዩ ኮይንወን። ምኽንያቱ ካብ መድረኽ ቻምፒየንስ ሊግ ናይ ምስታፍ ሕልሚ ክለባት ሌስተር ሲቲ፣ ቸልሲን ማንቸስተር ዩናይትድ ምስ ዝበንን ናብ መድረኽ ዩሮፒያን ሊግ ክኸውን ሱታፌአን። ድሕሪ እዚ ዜና ድማ ክልተ ክለባት ናይዚ መድረኽ ዝኾና ሊቨርፑልን ማንቸስተር ሲቲን ናብ ቻምፒየንስ ሊግ ምሕላፈን ኣፍሊጠን ኣለዋ። ክለባት ቸልሲ፣ ማንቸስተር ዩናይትድ፣ ሌስተር ድማ ናብ መድረኽ ቻምፒየንስ ሊግ ናይ ምስታፍ ተኽእሎ ኣለወን። ኣብ መድረኽ ዩሮፒያን ሊግ ምስ ትመጽእ ድማ ክለባት ሸፈልድ ዩናይትድ፣ ወልቭስ፣ ኣርሰናል፣ ቶተንሃምን ባርንለይን ናብ መድረኽ ዩሮፒያን ሊግ ናይ ምስታፍ ተኽእሎ ዘለወን ክለባት እየን። እዘን ካልእን ዝሓዘ መድረኽ ፕሪምየር ሊግ ነቲ ዝጸንሖ ሓያል ምትህልላኽ መሊሱ ነዳዲ ዝውስኽ ኮይንዎ ኣሎ እዚ ናይ ሲቲ ውሳነ። ብዘይካዚ ኣብ ላሊጋ ስጳኛ ሪያል ማድሪድ ኣንጻር ግራናዳ ገጢማ ናይ 2 ብ1 ውጽኢት ኣመዝጊባ። ፈርላንድ ሜንዲን ካሪም ቤንዜማን ኣብ ቀዳማይ 45 ደቃይቕ ክልተ ሸቶታት ብምስናድ ንሎስ ብላንኮስ ዓወት ኣግዚሞማ። በዚ ውጽኢት ተሓጊዛ እምበኣር ማድሪድ ኣብ ልዕሊ እግሪ እግራ እትስዕብ ባርሴሎና ናይ ኣርባዕተ ነጥቢ ጋግ ብምንጻፍ ነዚ ሊግ ብመሪሕነታ ትቕልሶ ኣላ። ሓሙስ ኣብ ልዕሊ ቪያሪያል ምስ እትዕወት ወይ ባርሴሎና ኣብቲ ምስ ኦሳሱና እተካይዶ ጸወታ ምስ እትሰዓር ድማ ድሕሪ 2017 ንጽዋእ ላሊጋ ናብ ከብሓ ከተቕምጥ ክትክእል እያ። ፈርላንድ ሜንዲ ናብ ሪያል ማድሪድ ካብ ዝጽንበር ንፋልሜት ሸቶ እዩ ትማሊ ምሸት ኣቑጺሩ። ኣብ 10ይ ደረጃ ዘላ ግራናዳ ኣብዚ ጸወታ ኣብ መበል 50 ደቂቕ ካብ ዳርዊን ማች ሸቶ ብምምዝጋብ ከምኡውን ጸወታ 5 ደቃይቕ ኣብ ዝተረፈሉ ከተመዓራርያ እትኽእል ዝነበረት እሞ ሓላሉ ዳት ሪያል ማድሪድ ኮርቱዋ ዘድሓናን ፈተነ ናይ ሸቶ ብምክያድን ክሳዕ ምዝዛም እቲ ግጥም ኣብ ልዕሊ ማድሪድ ጸቕጢ ክትፈጥር ክኢላ ነይራ እያ። ትማሊ ምሸት ላሊጋ ስጳኛ ብዘይካ ጸወታ ሪያል ማድሪድን ግራናዳን ኣላቬስ ምስ ጌታፈ 0-0 ከምኡውን ሪያል ሶሴዳድ ንቪያሪያል 2 ብ1 ብዝኾነ ውጽኢት ተፈላለየን ነይረን። ኣብ መድረኽ ሴሪኣ ኢጣልያ እውን ኢንተር ሚላን ኣብ ሜዳ ሳንሲሮ ምስታ ኣብ መበል 16 ደረጃ እትርከብ ቶሪኖ ተጻዊታ ነይራ። ያን ጎዲንን ማርቲነዝን ብዘመዝገቡላ ሰለስተ ሸቶታት ድማ ነታ ካብ ቤሎቲ እንኮ ሸቶ ዝረኸበት ቶሪኖ 3 ብ1 ብምዕዋት 3 ነጥቢ ሓፊሳ ወፅያ። ኢንተር ሚላን ካብታ 76 ነጥቢ ዘለዋን ኣብ መሪሕነት እትርከብን ጁቬንቱስ ብ6 ነጥቢ ተፈልያ ብ68 ነጥቢ ኣብ ካልኣይ ደረጃ ተሰሪዓ ኣላ። እዚ ከምዚ ኢሉ እንከሎ ኣሰልጣኒ ኢንተር ሚላን ኣንቶኒዮ ኮንተ እዛ ክለብ ኣብ ልዕሊኡ ሕጉስቲ እንተዘየላ ንኽወፅእ ከም ዘይዋላወላ ኣፍሊጡ ኣሎ። ኣብ መጀመርያ ናይዚ ወቕቲ ናብ ኔራዙሪ ዝተጸንበረ እዚ ናይ ቅድም ዓላሚ ቸልሲን ጁቬንቱስን ድሕሪ ምምላስ ጸወታ ናይ ኢንተር ሚላን ምጉዳል ብቕዓትን ናይዚ ኣሰልጣኒ ዘይዕግበትን ኣብ ልዕሊኡ ዝነበረ እምነት ስለ ዝጎደሎ እዩ ኣብዚ ምዝዛም ናይዚ ዓመት ክወፅእ እዩ ዝበሃለሉ ዘሎ። ናብ ውሑዳት ዜናታት መስርሕ ምስጋር ተጻወትቲ ምስ እንሰግር ናይ ቅድም ተጻዋታይ ፒኤስጂ ናፖሊን ኤዲሰን ካቫኒ ካብ ኢንተር ማያሚ ንዝቐረበሉ ጠለብ ከም ዝነጸገ ካልቺዮ ሜርካቶ ኣፍሊጣ። ሪያል ማድሪድ ጋሬዝ ቤል ምስኣን ዘለዎ ናይ 2 ዓመታት ተረፍ ውዕል ብምኽፋል ካብ በርናቡ ከተፋንዎ ድልውቲ ከም ዘላ ኤቢሲ ስፖርትስ ሓቢሩ። እዚ ዌልሳዊ ብተደጋጋሚ ግዜ ንወንበር ተቐየርቲ ከማሙኡ ዝረአ ዘሎ። ኣብዛ ጋንታ ዘለዎ ሓገዝ ድማ ካብ ግዜ ናብ ግዜ ብምንቁልቃሉ ህላውነቱ ኣብዛ ጋንታ ኣድላይነት ከም ዘይብሉ ኣነጺሩ ኣሎ። ቸልሲ ንሓላሉ ዳታ ኬፓ ኣሪዛባላጋ ብናይ ኣትለቲኮ ማድሪድ ኦብላክ ክትቀያየሮ ከም እትኽእል ሚረር ኣፍሊጣ። ዝኸበርኩም ሰማዕትና ዕለታዊ ዜና ስፖርት ኣብዚ ይፍጸም።